መቐጸልታ ናቱ እውን ንሎሚ ኣብ ንኡስ መደብና ጋሻ ህርመት ዕድምቲ ጋሻና፣ ብምኽንያት እዚ በዓል ማለት እዩ፣ ጓል ኣንስተይቲ ኢና ዓዲምናልኩም ዘለና። ዓዲምናያ ዘለና ከምቲ ቀዲምና ዝበልናዮ ድምፃዊት ሕርያ ሕድር፣ ደርፋ ሰርጎ ኣብ መበል 29 ዓመት በዓል ናጽነት ሃገርና ዝደረፈታ ሃገራዊት ደርፊ እያ ክትከውን። ንዓ ክንደስሳ መሪጽና ኣሎና። ክሳብ ፍጻመ ድማ ክትከታተሉና ብኽብሪ ይዕድም። ሕራይ ሕርያ፣ እንቋዕ ደሓን መጻኺ። ንዝሓተኪ ሕቶ ክትምልሲ ፍቓደኛ ምዃንኪ ድማ ኣዝየ የመስግነኪ። ሕራይ ሕርያ ብሰለስተ ቋንቋ ኢኺ እውን ትደርፊ፣ ብቋንቋ ትግረ፣ ብዓረብ ከምኡውን ብትግርኛ። እስከ ነዚ ሞያ እዚ ክትመልክዮ ዘኽኣለኪ ምኽንያት እንታይ እዩ ዝመስል? እስከ ናብኡ ተመሊስና ክንዕልል። ንሰለስቲኦም ቋንቋታት ይፈትዎም እየ። ነቲ ኣዝየ ዝመልኮ ቋንቋ ግን ዓረብን ትግረን እዩ። ካብ ትግርኛ ንላዕሊ። መጀመርታ ኣነ ሱዳን እየ ተወሊደ። ድሕሪኡ ምስ ስድራይ ከኣ ንኤርትራ ኣትየ ማለት እዩ። እቲ መበገሲ ናይቲ ዓረብ ቋንቋ ዝጅምር ካብ ዝተወለድኩሉ ቦታ እዩ፣ ወይ ድማ ኣብቲ ከባቢ ምስኡ ዝዓበኹ ብዓረብ ስለ ትዛረብ፣ እቲ ቋንቋ ካብ ዓረብ እዩ ዝብገስ። ትግርኛ ከኣ ምስ ግዜ፣ ምስ ከባቢ ዘሎ፣ ምስቲ ቤት ትምህርቲ ትመሃሮ፣ ብኡ ጽልዋ ዝሓዝኮ እቲ ቀንዲ ቋንቋ ዝደርፈሉ ግን ትግረ እዩ፣ ጸቒጠ ማለት እዩ። እቲኦም ካልኦት ቋንቋታት ከኣ ይመልኮም እየ፣ ወላ ኣየድምዓሎም፣ ማለት ይሰርሓሎም እየ። ሕራይ ሕርያ፣ ደርፍታትኪ ዝበዝሕ ሃገራዊ ደርፍታት ኢኺ ትደርፊ። ንምንታይ ኢኺ ሃገራዊ ደርፍታት ጥራሕ ትደርፊ? እወ፣ ጽቡቕ ኣለኺ ሞኮ ሓፍተይ። ቅድሚ ሕጂ እኮ ፍቕራዊ ደርፊ ኣይሰራሕኩን። ዳርጋ ኣስታት ተዘይ ኣብዚሐዮ 10 ደርፊ ዝኸውን ብምሉኡ ናተይ ናይ ሃገር እዩ። ኣብ ሃገራዊ በዓላት ተሳቲፈ የቕርቦ ማለት እዩ። ናይ ፍቕሪ ደርፊ ዘይምስርሐይ ፍቕራዊ ደርፊ ስለ ዘይፈቱ ኣይኮነን። ግን ኣነ ኣብቲ ናይ ሃገራዊ ደርፊ ክደርፎ ከለኹ ደስ ይብለኒ፣ ንዓይ ከም ሕሩያስ ዕጋበት ይፈጥረለይ። ኣብኡ ኸኣ ይሰርሕ። ይፈትዎ እየ ኸኣ ነቲኦም ሃገራዊ ደርፍታተይ ብምሉኦም፣ ዋላ ግጥሞም ዋላ ዜማኦም ተሰሪሖም ክመጹ ከለዉ ይፈትዎም እየ፣ በቃ ይፈትዎም እየ ብምሉኦም ደርፍታተይ። ናይ ፍቕራዊ ደርፊ ኸኣ እንሻላህ ብሕጂ ይሰርሕ፣ ከምቲ ናይ ሃገራዊ ደርፊ ወላ ኣይኹን፣ ክንድቱ ክንዕኡ ዘፍቅሮ ወላ ኣይኹን፣ ክሰርሕ እየ ብዓቕመይ። ክፍትን እየ ክሰርሕ ፍቕራዊ ደርፊ ማለት እዩ። ሰርጎ፣ እላ ሰርጎ፣ ሰርጎ፣ እላ ሰርጎ፣ እኪት ረት ወመራር ይትረከበት ትብተላ ጎሳት ሓኬ ምስጢር ናይ ንዳል ታሪኽ ክበሃል ከማል። ሕራይ ጽቡቕ ሕሩያ፣ እስከ ናብታ ሰርጎ ትብል ደርፍኺ ክንሰግር። እዛ ደርፊ እዚኣ ብኸመይ እያ ናባኺ በጺሓ? በርእስታ ጀሚርኪ እስከ ተዕልልና። እወ፣ መጀመርታ በዚ ኣጋጣሚ ከማን ከመስግኖም ይደሊ ንገጣሚት ጨወይት መሓመድ፣ ንስታዝ ሓመድ ስዒድ፣ ግጥሚ ስታዝ ሓመድ ስዒድ እዩ ገይርለይ። እባ፣ ሶሪ፣ ዜማ ስታዝ ሓመድ ስዒድ ገይርለይ። ግጥሚ ኸኣ ጨወይት መሓመድ ገይራትለይ ማለት እዩ። ቅድሚኡ ዝሰርሐትለይ ስራሓት ነይሩ፣ ናይ ክልቲኦም ስራሓት ነይሩ፣ በዓል ሪሸይት ገለ ዝብላ ስራሓት ነይረናኒ ማለት እዩ። ናይ ጉንበት ዘቕረብኩወን ንሰርጎ ኸኣ ኣቦኦም እያ መጺኣትኒ፣ ዝተወዲኣ እታ ስራሕ ከምዚኣ ዝበለት ስራሕ ኣላ እሞ ክትሰርሕያ ምስ በሉኒ መጀመርታ ሰሚዐያ፣ ፈትየያ ኸኣ። ሰርጎ ብዓብዩ ሓደ ዓቢ ኣርእስቲ እዩ። ከምዚ ዝኸበረ ስልማት ማለት እዩ። ሃገርና ኸኣ ዝኸበረ ስልማት ናትና እዩ ማለት እዩ። ዝኸበረ ስልማት ናይ ኣዴታትና እዩ ሰርጎ ዝበሃል። ብፍላይ ኣብ ባህልና እንድሕር ርኢናዮ ዝኸበረ ስልማት ብባህሊ ትግርኛ ይኹን ብባህሊ በናትና ስልማት ክቡር ስልማት ኣለና። ኣብ ትግረ ኸኣ ሰርጎ ዝበሃል ዝኸበረ ስልማት ማለት እዩ። ሃገረይ ከኣ ንዓይ ዝኸበረ ስልማት እያ። እሱ ምዃኑ እቲ ርእስቲ ንዕኦም ምምራጹ ኸኣ ብጣዕሚ ተሓጒሰ። ንሳ ከምኡ ምምራጻ ማለት እዩ። ጨወይት በዚ ኣጋጣሚ ከየመስገንኳ ክሓልፍ ኣይደልን። ሰሪሖምለይ ክልቲኦም ኮይኖም ንዓኣ ኸኣ ደሪፈያ። ይፈትዋ እየ ኸኣ በዚ ኣጋጣሚ ኸኣ ከመስግኖም እደሊ ንክልቲኦም ማለት እዩ። ኣብኡ ዝነበረ መጀመርታ ብጆማል እያ ኮምፖዝ ተገይራ። በዚ ኣጋጣሚ ወላ ንጆማል ከመስግኖ ይፈቱ እየ ማለት እዩ። ድሕሪኡ ናይ ገለ ኣጋጣሚ ስለ ዝነበረ ኣብ ገለ ገለ ነገራት ዝዕረ ስለ ዝነበራ፣ ስለ ዝሓመቐ ዘይኮነስ ዝዕረ ስለ ዝነበራ ከዓ ካልኣይ ግዜ ከም ብሓድሽ ኮምፖዝ ኮይና ብሜሮን ዳዊት ፋንጃይ ማለት እዩ፣ ብኣባላት ጉጅለ ባህሊ ዋልታ ከዓ ተሰሪሓ ማለት እዩ። እሱ እቲ ርእሲ ጥራይ ምስ ኣዕግበኒ፣ እቲ ትሕቲኡ ዘሎ ፍረ ቃላት ምስ ረኣኽዎም ከምኡ ካብኡ ዝፍለ ኣይኮነን። እላ ሰርጎ ክሊና፣ ንዕመት ክርድብ ኢና፣ ናባና ዝመጸት ከምዚ ኣብ ኢድና ዘላ ወርቅና፣ ኣብ ኢድና ዘላ ዝኸበረት ነገር ማለት እዩ፣ ምሳና ዘላ እዩ ዝብል እቲ ግጥሚ፣ እቲ ትሕዝቶ ናታ ማለት እዩ። ጃህረት ኣፍሪቃ እዩ ዝብል። ከምዚ ጃህረት ማለት ዝደመቐት ኮኾብ ናይ ኣፍሪቃ፣ ኮኾብ ናይ ኣፍሪቃ ኤርትራ። ሰርጎ፣ እላ ሰርጎ፣ ሰርጎ፣ እላ ሰርጎ፣ እኪት ረት ወመራሪት ረከበት፣ ብቀላል ኖሳት ሓኬ ምስጢር ናይ ንዳል ታሪኽ እባ ከማል። ሕራይ ሕሩያ፣ ነዛ ስራሕ ዝያዳ ተኾሊዓ ንኽትወጽእ ማለት እዩ፣ ከምቲ ዝበልክዮ ባህያ እውን ትብለኪ፣ ንምጽባቓ ዝገበርክዮ ጻዕርታት እንታይ ይመስል ነይሩ? ካብ ኣለባብሳኺ ክኸውን ይኽእል፣ ከምኡ እውን ኣደራርፋኽን ካልእን። እስከ ናብኡ ተመሊስካ ተዕልልና። ነይሩ ከምዚ፣ ብልክዕ ኣብቲ ሳምፕል ትመልኦን ኣብ ማስተር ትገብሮን ይፈላለ እዩ። ካብቲ ሳምፕል ዝመላእክዋ ናብ ማስተር ክመልኣ ከለኹ፣ ካብቲኣ ሳምፕል ዘላ ንላዕሊ ከሐይላ ከም ዘለኒ ምስ ነፍሰይ ተሰማሚዐ፣ ተረዳዲኤ ማለት እዩ። ስለ ዝፈተኽዋ ኸኣ ኣዝየ በቃ ኣብ ውሽጠይ ነይራ። ዳርጋ ምሳይሲ ክልተ ወርሒ ገለ ገይራ እያ ንጉንበት ክትዳሎ ጥራይ ተባሂሉ። ቅድሚ ሳምፕል ምምለኢ ብዙሕ ግዜ ሰሚዐያ እየ። ኣብኡ እንኮላ ማለት እዩ፣ ብኣውድዮ ጥራይ፣ ብሙዚቃ ጥራይ ምስ ተመልኤ ሰሚዐያ እየ፣ ምስቲ ግጥሚ ገይረ ወሃሂደ። ምስ ፈተኽዋ ኸኣ ካብ ሳምፕል ንላዕሊ ኸኣ ኣብቲኣ ማስተር ኣጸቢቐያ። ወላ ክንድቲ ንሃገር ብዓቕመይ በዚ ዘለኒ ንእሽተይ ክእለት ከበርክቶ ዝኽእል ነገር ዝነበረኒ በቲኣ ደርፊ፣ በቲኣ ኣነ ዝፈልጣ ሞያ ማለት እዩ። ብዓቕመይስ ንሃገረይ ኮኾብ ምዃና፣ ናይ ኣፍሪቃ ብልጽቲ ምዃና ክገልጻስ ፈቲነ እየ በቃ። ብሕጂ ዝመጽእ ግጥምታተይ ከኣ ካብኡ ንላዕሊ ንዓኣ ዝገልጽ ክሰርሕ ከኣ ይፈቱ፣ ይደሊ። ኣብቲ ንምምላኣ ዝምልከት ከኣ በዚ ኣጋጣሚ ከማን ከየመስገንኩ ክሓልፍ ኣይደልን። ሙሴ መኮነን ችነዝ ማለት እዩ። ኣብቲ ኣቀላልጻ፣ ኣብቲ ኣልዩኒ እዩ ምሳይ ከይዱ። ከምዚ ክትገብሪ ኣለኪ፣ ኖ፣ ኖ፣ ከምዚ ክኸውን ኣለዎ እንዳበለ ኣልዩኒ እዩ። ንኸመቅራን ንኸዕርያንሲ ጻዕርታቱ ሓጊዝኒ እዩ እሞ ከመስግኖ ይደሊ በዚ ኣጋጣሚ ማለት እዩ። ምስኡ ከኣ ሙራድ ፍስሃየ፣ ናተይ ኣብኣ ዝቕበለኒ በቲ ጥዑም ድምጹ ማለት እዩ። ንዓይ እውንሲ ኣማዕሪግኒ እዩ እሞ ከመስግኖ ይደሊ በዚ ኣጋጣሚ ንኽልቲኦም ማለት እዩ። ኣብ ትልሂት እውን እንተመጺና ተላሃይቲ ኣለዉኺ ኣብታ ደርፊ ማለት እዩ። ንሕብረተሰብ ትግረ ዝያዳ ኣንጸባሪቖም ዶ ነይሮም? እስከ እንታይ ይመስል ነይሩ ውህደትኩም ኣብቲ ትልሂት? ንስኺ ድማ ከም ድምጻዊት እስከ ብዛዕባኡ ከ እንታይ ትብሊ? እወ፣ መጀመርታ እቲኦም ተላሃይቲ ጉጅለ ባህሊ ዋልታ ናትና፣ ናተይ ኣባላት እዮም ማለት እዩ። ትሪኦ ኢኻ እቲ ስራሕ ምስ ተሰርሐ ኣብ ባይታ ኮይንካ ትመያየጠሉ ኢኻ፣ ርእይቶ ዝወስዱ፣ ምሳኻ ዝሰማምዑ ተላሃይቲ እዮም። በዚ ኣጋጣሚ ከማን ጉጅለይ ኮይኖም ኢለ ደይኮንኩ፣ ስለቲ ድሕረይ ኮይኖም ዘማዕረጉኒ ኣዝዩ ጽቡቕ ትልሂት ብምስርሖም ከየመስገንክዎም ክሓልፍ ኣይደልን እየ። ርእየ እየ ማኮ ሓፍተይ ቅድሚ እቲ መደብ ዋላ ምቕራቡ ኣብቲኣ ደርፊ ኣሶምያ ኣሎ፣ ኣሶምያ ኣሎ። ኣወዳት እዮም ዝሰርሕዎ። ብልክዕ ከዓ ብኸማ እዮም ሰሪሖማ ማለት እዩ። ጽቡቕ ትልሂት ነይሩ። ናይታ ደርፍስ ይውክል ነይሩ እየ ዝብል ኣነ ከም ኩርያ ማለት እዩ። ኣብ ባህሊ ጸቒጦምሲ ሰሪሖምለይ እዮም። ርእየ ከዓ ይፈትዋ እየ ከዓ በቃ። ወላ ንዕኦም ኣብቲኣ ዝሰርሑለይ ትልሂትሲ ብጣዕሚ እየ ተሓጒሰ ማለት እዩ። ኣብቲ ሕብረተሰብ ሕጂ መጀመርታ ኣብ ትግረ ቢት ምሽ ይጸንሕ፣ እቲአን ኣዋልድ ኣትየን ክስ ይስዕስዓ። ድሕሪኡ እሶም ኣሶምያ ይገብሩ ማለት እዩ። እቲኦም ኣወዳት ንሰን ብጫፍ ኮይኖም የጣቕዓሎም፣ የማዕርግኦም፣ ከምቲ ንሰን ንዕአን ዘማዕርግወን ማለት እዩ። ብድሕሪኡ ከዓ ንሶም ናይቲ ኣወዳት ጥራይ ዝለሀ ኣሎ ኣብ ባህሊ ትግረ፣ ኣሶምያ እሶም ዝስዕስዕዎ፣ ንሶም ብጫፍ ኮይነን የሳዕስዓሎም። ከምኡ እዩ ዝግበር ከም ባህሊ። ኣብኡ ከዓ ከምኣ ገይሮም እዮም ከዓ ኣቕሪቦማ። ከምቲ ናይ ክኸውን ደሎ ኣሶምያ ኣወዳት ጥራይ ስለ ዝስዕስዕዎ ኣሶምያ ገይሮም ወዲኦም እዮም ምሳይ ዝወፁ ማለት እዩ ንሶም። ላሉለት ገይረማን ታሪክ ሓፈት ምን ዘማን ጎራ ህሌት ለኣማን ኖሱ ለሓቄ ኣሳራ ወዳራ ምድር ባሕር ድዋራ። ሎየ ለባርከ ጀህረት ኣፍሪቃይ ትትወስፍ ብግያ። ሎየ ለባርከ ጀህረት ኣፍሪቃይ ትትወስፍ ብግያ። ሕራይ ሕሩያ፣ ብምኽንያት 8 መጋቢት መዓልቲ ደቂ ኣንስትዮ ሃገርና ኢና ንዕልል ዘለና ንሎሚ ኣብ ጋሻ ህርመት። በዚ ኣጋጣሚ ሰለስተ ቋንቋታት ኢኺ ትኽእሊ። ብዘይካ ንሱ እውን ኣብ ፊልም ትግረ ክትሳተፊ ርኢና ከለና፣ ከምኡውን ኣብ ሕፅር ዝበለ ድራማታትን ካልእን ክኸውን ይኽእል እዩ። እስከ ነዚ ሞያኺ እዚ ብኸመይ ተካውንዮ? ማለት ኣብ ናይ ግዜ ገደብ ክኸውን ይኽእል፣ ኣብ ካልእ። ድራማ ከምዚ ከምቲ ዝበልኩኺ ኩሉ መሰረት ናይቲ ቤት ትምህርቲ እንድዩ። ኣብ ሓደ ሞያ ኣይኮንካን ትሰርሕ፣ ኣብ ኩሉ ሞያታት ኢኻ ትሳተፍ። ብፍላይ ኣብ ጉጅለ ባህሊ ቀያሕ ዕምባባ ኣብ ሚኒስቴር ትምህርቲ ጨንፈር ዞባ ዓንሰባ ዝነበረት ማለት እዩ። ኣብኣ ሓደ ጉጅለ ተወዲብና ኩሉ ኢኻ ትሰርሕ፣ ኣብ ኩሉ ዓውዲ ኢኻ ትሳተፍ ማለት እዩ። ብኩሉ ሞያታት ትልሂት ትትለሀ፣ ትደርፍ፣ ትዋሳእ፣ እታ ጉጅለስ ኩሉ ነገር እያ ትሰርሕ ማለት እዩ። ካብኡ እዩ ዝብገስ። ናይ መድረኽ ገለ ድራማታት ክብኑ ከለዉ ኣብ ሕፅር ዝበለ ገለ ይሰርሕ ነይረ። ድሕሪኡ ዝዓበየት ዝሰራሕክዋ ሰረፍሪፈት ዘርእስታ ፊልም ተኸታታሊት ናይ ኤሪ ቲቪ፣ ኣብኣ ካብቲኦም ሓሙሽተ ሜን ካስት ኮይነ ሰሪሐ ማለት እዩ። ብድሕሪኡ ከዓ ንኣሽቱ ንኣሽቱ ስራሓት እዮም። ይፈትዎ እየ፣ ወላ ክንድቲ ደርፊ ዘድምዓሉ ኣይኹን፣ ብዓቕመይሲ ይፍትን፣ ከይጋኖ ቁሩብሲ ይፍትን እየ። ሕራይ ሕሩያ፣ እዛ ብድሕሬኺ ዘላ ስእሊ ምስሊ ናትኪ እያ። ኣብ ከመይ ኣጋጣሚ እያ ተሳኢላ እዛ ስእሊ እዚኣ? ማለት ትደርፊሉ ኣብ ዝነበርኪ እዋን ድዩ ወላስ እንታይ እዩ? እወ፣ በዚ ኣጋጣሚ፣ እወ፣ ኣነ ንሶፊያ ናይ ባህልን ናይ ስነ ጥበብ ሓላፊት ነዚ ጌራትና ዘላ ቦታ ከማን ኣማዕሪጎምልና ዘለዉ ከየመስገንኩም ክሓልፍ ኣይደልን። ብፍሉይ ከዓ ንሶፊያ ማለት እዩ። እዚኣ ስእሊ ኣነ ከምዚ ኤርትራዊት ጓል ኣንስተይቲ፣ ተኸዲናቶ ዘላ ወተሃደራዊ ክዳን እዩ። ባንዴራ ኣላ፣ ማይክሮፎን ከዓ ሒዛ ኣላ ማለት እዩ። ሕጂ ኣብ ኩሉ ተድምዕ ኤርትራዊት ጓል ኣንስተይቲ ወኪላ እያ ሰሪሓታ። ኣነ ውክሎ እኮ ተዘይበልኩ ብቐረባ ንዓይ ስለ ዝረኸበትኒ ግን፣ ከምዚኣ ስእልስ ክስእለኪ ሓሳብ ኣለኒ ከም ድምፃዊት ደንገር ጌርኪ ገለ ምስ በለትኒ ተኸዳዲነ ማለት እዩ። እሳ ከዓ ብኢድ ስኢላታ ማለት እዩ። ትትወሰፍ ብግያ። ሎየ ለባርሐ ጃህረት ኣፍሪቃይ ትትወሰፍ ብግያ። ሕራይ ሕሩያ፣ ብምኽንያት 8 መጋቢት መዓልቲ ደቂ ኣንስትዮ ሃገርና በዚ ኣጋጣሚ እዚ ከተመሓላልፍዮ እትደሊ መልእኽቲ ናባኻ ክገድፎ። ኣራይ ማኬ፣ እዚ እንታይ እየ ዝብላ፣ ኤርትራዊት ጓል ኣንስተይቲ ኣብ ኩሉ እያ ተድምዕ። ናትና ንሕና ዘጽንሓልና ኢና ንገብር ዘለና ማለት እዩ። ኣብቲ ኣነ ቁሩብ ዋላ ይኽእሎ ተዘይበልኩ ኣብቲኣ ዝሰርሓላ ሞያ ከም ድምፃዊት ማለት እዩ። ዳርጋ ዋሕዲ ኣለና፣ ደቂ ኣንስትዮ፣ ብፍላይ ከምዚ ክንድቲ ብዝሕና ኣይኮናን ኣብቲ ሞያ። በዚ ኣጋጣሚ እንታይ ክብለን ንደሊ፣ ኣይንፍርሃዮ ማለት ሞያኻ እዩ፣ ጥዑም ነገር እዩ ሞያ ማለት እዩ። ዝኾነ ተድምዕ፣ ጓል ኣንስተይቲ ኣብ ዝኾነ ከም ተድምዕ እያ ኣነ ከም ሕሩያ ዝኣምን ማለት እዩ። ንኽሰርሓሉ ብፍላይ ከዓ ኣብ ናተይ ኣብቲ ኣነ ዝደርፈሉ ቋንቋ ትግረ ቁሩብ ዋሕዲ ኣለና። ኣለዋና ኣዝየን ንፉዓት ብሉጻት ደረፍቲ ከም በዓል ከዲጃ ኣደም ብምሉአን እዘን ድምፃውያን ናይ ሃገርና ዝነበራን ዘለዋን ማለት እዩ። ግን ዋሕዲ ኣሎ ኣብ ትግረ ንዓይ ከም ሕሩያ ከም ዝረኣየኒ ማለት እዩ። ክመጻ ክሰርሓ ይደሊ በቃ ኣነ ኣጆኽን ስርሓ ጥዑም እዩ ይብለን። ኣነ ከም ሕሩያ ይፈትዎ እየ እሞ፣ ስርሓ ከተድምዓሉ ይኽን ከዓ ይብለን በዚ ኣጋጣሚ ማለት እዩ። ንኹለን ደቂ ኣንስትዮ ሃገርና ኣብ ውሽጥን ኣብ ደገን ዘለዋ ከዓ የውሃና ይብለን በዚ ምኽንያት በዓል ማለት እዩ። ንዓኻ ማኬ። ሕራይ ሕሩያ፣ በዛ ኣጋጣሚ፣ ረኺብናኪ ኣለና ብቐጥታ። እስከ እታ ደስ ትብለኪ ማይ ቤት ናይዛ ስራሕ ደርፍኺ፣ ከተስምዕና ብቐጥታ። ሰርጎ እላ ሰርጎ፣ ሰርጎ እላ ሰርጎ፣ እኪት ሬት ወመራሪት ረከበት ብቀላል፣ ኖሳት ሓኬ ምስጢር ናይ ንዳል ታሪኽ እባ ከማል። እላ ሰርጎ ክሊና፣ እላ ሰርጎ ንዕመት ክሪድ ዲቢና፣ ነብር ሃላ ታሪካ ዲማ ዳይም፣ ከረም ሳይር ወቀይም፣ ምንደና ጨርዩ፣ ኣውራቂ ከፍዩ፣ ኣቕሉም ላፈድዩ፣ ውዳይ ፍራስ ውላዳ፣ ለዓለም ኩሉ ኣትሃጋ። የቐንየለይ። ኦኬ፣ ዝናታ ቅያ ዓለም ሙሉእ ደዛረበ፣ ትድጽሓፍ ነይሩ ታሪኻ፣ ወራቕቲ ኣኽሎን እያ ትብል። ናይ ብሓቃ ናትና ናይ ኤርትራ ታሪኽ ተጻሒፉ ኣይኣኽሎን እዩ ወረቐት። ብኸመይ እየ ኸዓ ዝፈትዋ፣ እንታይ ደርፊ ይፈትዋ እየ፣ በቃ ብስምዒት እየ ኸዓ ዝተርፋ። ልዌት እየ ዝኽደን፣ ነቲ ባህለይ ወኪለ ማለት እዩ፣ ይፍትን ክውክሎ። ኣነ ስረ ተኸዲነ ከም ደየማዕርዎ ስለ ዝፈልጥ ከም ሕሩያ ንዕኡ ወኪለ ነቲ ናደይሃተይ ክመስል ፈቲነ ልዌት ገይረ እየ ዘቕርባ። ብዙሕ ዓይነት ልዌት የቕርባለይ እሞ ምረጺ ካብዚ ምስ ተባልኩ ነቲኣ ቀያሕ ንዓኣ ተኸዲነ ዝደርፋ ማለት እዩ፣ ንዓኣ ይመርጽ። ሕሩያ፣ ኣዝየ የመስግነኪ ብሽም ኩሉ ተኸታታሊ እዛ መደብ ማለት እዩ። ኣብ ስራሕኪ ድማ ዓወትን ኣሳልጦን ይምነየልኪ። ብዘለኪ ሞያታት ድማ ዝያዳ ክትብርትዒ በዚ ኣጋጣሚ ክላበወኪ ይፈቱ። ኣብ ካልእ ስራሕ ድማ ብሃገራዊ ደርፍታትኪ ደይኮነ ብፍቕራዊ ደርፍታትኪ ክንራኸብ ተስፋ ይገብር። ብኡ እውን ከነዕልል ተስፋ ኣሎኒ። የቐንየለይ። ክቡራትን ክቡራንን ተኸታተልትና፣ ትሕዝቶታት ህርመት ጌና ቀጻሊ እዩ ዘሎ። ዕላልና ምስ ድምጻዊት ሕሩያ ግን ኣብዚ ዛዚምና ኣሎና። ምስ ዝተርፉ ትሕዝቶታትና ክትጸንሑ ድማ ደጊመ ብኽብሪ ይዕድመኩም። እላ ሰርጎ ክሊና፣ እላ ሰርጎ ንዕመት ክሪት ዲቢና፣ ነብር ሃላ ታሪካ፣ ዲመ ዳይም፣ ከረም ሳይር ወቀይም፣ ምንደና ጨርዩ፣ ኣውራቂ ከፍዩ፣ ኣቕሉም ላፈድዩ፣ ውዳይ ፍራስ ውላዳ፣ ንዓለም ኩሉ ኣትሃጋ። ሎየ ለባርከ፣ ጀረት ኣፍሪቃ ይትትወሰፍ ብግያ። ሎየ ለባርከ፣ ጀረት ኣፍሪቃ ይትትወሰፍ ብግያ። እላ ደፈት ክሊና፣ እላ ደፈት፣ ምንድል ሓኬ ግልና፣ እላ ባርሀት መፈተይ፣ እላ ባርሀት፣ ቆላ ሳብት ወፊና፣ ምርወት ወመራነት፣ ዓገል ወሓናነት፣ ኤማን ወደጋነት፣ ኩሉ ዲባ መኽዘና፣ ሓልፈት ምና ኣስነና። ሎየ ለባርከ፣ ጀረት ኣፍሪቃ ይትትወሰፍ ብግያ። ሎየ ለባርከ፣ ጀረት ኣፍሪቃ ይትትወሰፍ ብግያ። ወለት ባሕር ሰዋሕል ኣልባ ኩሉ ፈትያ፣ ቅሬደታ ምኖሳ ሰባየ ጠበንያ። እላ ሉለት ገረማን፣ ታሪኽ ሓቕፈት ምን ዘማን፣ ጎራ ህሌት ለኣማን፣ ኖስ ለሓኬ ኣሳራ፣ ወዳራ ምድር ባሕር ድዋራ። ሎየ ለባርከ፣ ጀረት ኣፍሪቃ ይትትወሰፍ ብግያ። ሎየ ለባርከ፣ ጀረት ኣፍሪቃ ይትትወሰፍ ብግያ። እንደ ሓክቦ ላላ ሉለት፣ ቴለል ኮፎ ዓላት ግሪነት፣ እንደ ሓክቦ ላግላ ሓለት፣ ክርበት ባልሐት ምና ወመራረት፣ ሾከት ከምሰል ባልሐት። እላ ሉለት ገረማን፣ ታሪኽ ሓቕፈት ምን ዘማን፣ ጎራ ህሌት ለኣማን፣ ኖስ ለሓኬ ኣሳራ፣ ወዳራ ምድር ባሕር ድዋራ። ሎየ ለባርከ፣ ጀረት ኣፍሪቃ ይትትወሰፍ ብግያ። ሎየ ለባርከ፣ ጀረት ኣፍሪቃ ይትትወሰፍ ብግያ። እንደ ሓክቦ ላቴለል ብጽዓ፣